ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቅድሚ ቀትሪ ንፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ኣብ ዓዲ ሃሎ ብዝርከብ ቤት ጽሕፈቱ ረኺቡ ኣተባቢዕዎ። ኣብዚ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ከምኡውን ኣካየድቲ ሃገራዊ ፌደሬሽን ቅድድም ብሽክለታ ዝተረኽብሉ ኣጋጣሚ ፕሬዚደንት ኢሳያስ ፈለማ ብዛዕባ ኩነታት ጥዕና ቢንያም ድሕሪ ምሕታት ሎሚ ዓመት ኣብ ጂሮ ዲ ኢታልያ ዘመዝገቦ ዓወት ኣብ ርእሲ እቲ ስም ኤርትራ ኣብ ምኹላዕ ዝነበሮ ተራ ንመንእሰያት ስፖርተኛታት ዓቢ ፍናን ዝህብ ከም ዝኾነ ኣብሪሁ። ኣብ ኤርትራ ዘሎ ክሊማ፣ ቅርጺ መሬት፣ ብዓብዩ ኸኣ ሰዓብን ኣተባባዕን ህዝቢ ዝዓበየ ብልጫ ምዃኑ ዝጠቐሰ ፕሬዚደንት ኢሳያስ፣ ቢንያም ዛጊት ንዘመዝገቦ ዓወት ዓቂቡ ኣብ ዝቕጽል ተመሳሳሊ ኣህጉራዊ ውድድራት ዝዓበየ ዓወት ክጭብጥ ዝእግሞ ከም ዘየለ ጽኑዕ እምነቱ ገሊጹ። ናይ ክሊማ ብልጫ ኣሎ፣ ካልኦት ዝተፈላለዩ ብልጫታት ኣለዉ። ሕጂ ኣብቲ ባህልን ስፖርትን ንመንእሰያት ኣብ ከከባቢኡ ናብ ከምዚ ዓይነት ብቕዓት ዝድይብሉ ኩነታት ክፍጠር ክኽእል ኣሎ። ኣብ ጂሮ ዲታልያ ጥራይ ዘይኮነስ ኣብ ዝኾነ ዓለማዊ ኣጋጣሚ፣ ዞባዊ ኣጋጣሚ ክወዳደሩ ዝኽእሉ ብቕዓቶም ብሞያ ከረጋግጹ ዝኽእሉ እቲ ዕቑር ዓቕሚ ከም ዘሎ ይጠራጠር ኢና። ኣብ ዓለም ኣብነታዊ ካብ ምዃን ዝዓቢ ጸጋ የለን ዝበለ ፕሬዚደንት ኢሳያስ፣ ቢንያም ኣብ ጂሮ ዲ ኢታልያ ዘመዝገቦ ዓቢ ዓወት ንኻልኦት ተቐዳደምቲ ኣርኣያ ምዃኑ ብምጥቃስ፣ ኣብ ሃገርና ዘሎ ናይ ምጽዋር ዓቕምን ብቕዓትን ናይዚ ምንጪ ከም ዝኾነ ኣብሪሁ። ናይ በዓል ቢንያም ኣብነት እዩ። ከም ቢንያም ክንደይ ኣለዎ? 100፣ 1000፣ ልዕሊ 1000 ከማን ኣለዎ። ሕጂ እዚ ከም በዓል ቢንያም ማእለያ ዘይብሉ ሓጹራት ሰጊሮም እዮም ኣብዚ ዝበጽሑ ዘለዉ። ጥጡሕ ኩነታት እንተዝፍጠረሎም ክንደይ ምኾኑ፣ እንታይ ምገበሩ እንድሕር ኢልካ፣ ሕጂ ተመሊሱ ናብቲ ሓላፍነት እዩ ዝመጽእ። ንኸምዚ ዝኣመሰለ ሞያ፣ ንኸምዚ ዝኣመሰለ ብቕዓት ከረጋግጹሉ ዝኽእሉ እቶም መንእሰያት ሃዋህው ክፍጠረሎም ክኽእል ኣለዎ። ኣብ መወዳእታ ፕሬዚደንት ኢሳያስ ንኹሉ ዓይነት ስፖርት ኣብ ግምት ዘእተወ መሳለጥያታት ኣብ ኩለን ዞባታት ተዋዲዱ ንዝበረኸ ዓወት ክስራሕ ኣዘኻኺሩ። ፕሮፌሽናል ተቐዳዳማይ ቢንያም ግርማይ ብወገኑ፣ ፕሬዚደንት ኢሳያስ ቅድምን ድሕርን ውድድራት ንስፖርተኛታት ዝገብሮ ምትብባዕ ኣብ ዝምዝገብ ዓወታት ዓቢ ተራ ከም ዘለዎን ረዚን ሓላፍነት ከም ዘሰክምን ብምጥቃስ ምስጋና ኣቕሪቡ። ኣብ ግዜኡ እውን ዝመጸ ዓወታት ይኹን ናብ እንኸደሉ መገሻታት ናይ እንኳዕ ደሓን መጻኹምን ብሰላም መንገዲ ድብል መቐበሊ ይግበረልና እዩ። ስለዚ ኸዓ ናይ ብልቢ እየ ደመስግን ማለት እዩ። ኩሉ ግዜ ህዝቢ ኣብ ጎንኻ ተሎ፣ መንግስቲ እውን ምሳኻ ተሎ ናይ ብሓቂ ዓብዪ ደገፍ እዩ ማለት እዩ። ስለዚ በዚ ዝገበሩልና ብልቢ እየ ደመስግን። ናይ ብሓቂ ኣብ ኩሉ ኣብ ትገብረሉ ውድድር ናይ ደገ ሓላፍነት እዩ ማለት እዩ። ከምቲ ኩሉ ተቐዳዳማይ ዝገብሮ፣ ንስኻ እውን ኣብቲ ትገብሮ ውድድር ከም ሓደ ናይ ልኡኽ ናይ ህዝቢ ኢኻ ማለት እዩ። ስለምንታይ ባንዴራ ሃገርካ ጌርካ ኢኻ ትጻወት፣ ከምኡ ዋላ ናይ ጋንታኻ ጌርካ ክትጻወት ከለኻ ኤርትራዊ ተባሂልካ ኢኻ ትጥቀስ ብመጀመርታ ማለት እዩ። ስለዚ ዓቢ ሓላፍነት ማለት እዩ። በቲ ዝወሃበካ ምኽሪ ወይ ዝወሃበካ ደገፍ ከኣ ብጣዕሚ ኢኻ ትሕጎስ ማለት እዩ። ስለዚ ከምዚ ዝበልናዮ እውን ተዓዊትካ ክትመጽእ ከለኻ ኣብዚ ሕጂ ዝግበረልካ ብጣዕሚ ሓጎስ ዝስምዓካ ማለት እዩ። ህዝብን መንግስትን ክቕበለካ ከሎ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ከኣ፣ ፕሬዚደንት ኢሳያስ ብስም ህዝብን መንግስትን ኤርትራ ወትሩ ንስፖርተኛታት ዝገብሮ ምትብባዕን ዝህቦ ሓሳባትን ኣብ ምዕባለ ናይቲ ጽላትን ዝምዝገብ ዓወታትን ልዑል ኣስተዋጽኦ ከም ዘለዎ ብምሕባር፣ ኣብ መጻኢ ኣብ ምምላእ ትሕተ ቅርጽን ቀረብን ተወጢኖም ዘለዉ መደባት ንምትግባር ዓቢ ስራሕ ከም ዝሰላሰል ኣብሪሆም። ኣብ መበል 105 ጂሮ ዲ ኢታልያ ናይ መድረኽ ዓወት ዝርከቦ ኣንጸባራቒ ዓወት ብምምዝጋብ ስሙን ስም ሃገሩን ዘጸውዐ ቢንያም ግርማይ፣ ዝመጽእ 24ን 26ን ሰነ ንዝካየድ ሻምፕዮን ቅድድም ብሽክለታ ኤርትራ ኣብ ምድላው ይርከብ።